ገበሩ መቓልስትና እዮም ምእንቲ ኤርትራ ለውጢ ንምምጻእ ካብ ኮነ ኢልናስ፣ ኣብዚ ኪዳን ኣለና፣ ድሕሪ ሕጂ እውን ክንህሉ ኢና። ምናልባት ኩነታት ናይቲ ኪዳን ባዕሉ ከምቲ ንሪኦ ዘለና ኣብ ካልእ ገጹ እቲ ዘየምርሐ፣ ማለት ንምስጓግ ድዩ ንምድስካል ድዩ፣ ኩሉ ኣንጻር ሰልፊ እዚ ንምንጻልን ከምዘይህሉ ንምግባር ዝስራሕ ዘሎ ካብ ኩሉ ኤርትራዊ ምናልባት ዝሰወረ ኣይኮነን። እወ፣ እሱ ስለ ዝኾነ ኣብቲ ዝሓለፈ ዋዕላ፣ ኣብቲ ናይ ግዜ ናይ ምስንዳእ ግጉይ ኣተሓሕዛ፣ ግጉይ ኣጀማምራ ነይሩ። እዚ ኸኣ ንረብሓ ኤርትራ፣ ንረብሓና ኣይኮነን ኢልና ማለት እዩ። ሎሚ እውን ልክዕ እዩ። ትማሊ ትማሊ ኣብ ነዚኣ ኣሰናዳኢ ሽማግለ ናይቲ ጽላልና ማለት እዩ፣ ጽላል ኩለና፣ ንሕና ከይተሓበርና ወኪልና ንክልተ ወርሒ ዝኣክል ኣብ ኣዲስ ኣበባ ኣብቲ ቤት ጽሕፈት ናይ ኪዳን ምስቶም መቓልስትና ዝበልናዮም ኣሕዋትና፣ ኣብ መራሕቲ ኪዳን ዘለዉ፣ እንታይ ኣሎ ብዛዕባ ናይ ዝብል ዘሎ ነዚ ኪዳን ንምሕያልን ነዚ ኪዳን እዚ ዝያዳ ህዝቢ ንምስሓብ ክግበር ዝከኣል ስራሓት ክንሰርሕ ምእንቲ ብዛዕባ እቲ ጉባኤ እንታይ ይግበር ኣሎ እናበለ ወኪልና፣ እወኒ ድሕሪ ሓንቲ መዓልቲ፣ ሓንቲ መዓልቲ እኒ ፈጻሚ ሽማግለ ብዛዕባ ኣሰናዳኢ ሽማግለ ንምቋም ጸዊዖም፣ ንዓና ሓበሬታ ከይህቡ። እዚ ጥራሕ ዘይኮነስ፣ ቅድሚኡ ወላ ኣብታ ኣኼባ ብዛዕባ ናይ ምድስካል እዚ ሰልፊ እዚ፣ እዚ ሰልፊ እዚ ክድስከል ኣለዎ ተባሂሉ ካብቲ ኣጀንዳ ናይቲ ኣኼባ ነይሩ ማለት እዩ። ስለዚ፣ ተመሊሰ ኣብቲ እስኺ ዝበልክያ እወ፣ ከምዚ ዝኣመሰለ ዓይነት ተበግሶታት፣ ከምዚ ዝኣመሰለ ዓይነት ጻዕርታት፣ ማለት ኔጌቲቭ ዝኾነ ጻዕርታት ይግበር እዩ ዘሎ። ናይ ክልተ ሰባት ወይ ክልተ ቦታ ንሰልፊ ዲሞክራሲ ምግዳፍ ኣብቲ ኮሚሽን ዝበልክዮ፣ ከምቲ እሳቶም ዝብልዎ፣ እዚ ኣባል ናይ ኪዳን ስለ ዝኾነ ክልተ ቦታ ሂብናዮ ማለት እዩ። እዚ ብሓደ ወገን እዩ። ብኻልእ ወገን ከኣ ቁሩብ ከም ባቕሺሽ ማለት እዩ። እዚ ኮርዩ ዘሎ ሰልፊስ ንዕኡ ቁሩብ እስታይ ንምትብባዕ ወይ ክልተ ተዋሂብካ ኣላ ዝብል ማለት ካብዝን ናብትን ማለት እዩ። ኣባላት ኮሚሽን ዝብልዎ ንሕና ኣባል ሰልፍኹም ኣባል ናይ ኪዳን ስለ ዝኾነ ክልተ ተዋሂብኩም ይባል ከሎ፣ ካልኦት ከኣ ቁሩብ ንመዓሸዊ ወይ ንመቕሽሽ ክኸውን ተባሂሉ ንሰምዕ ማለት እዩ። ስለዚ ንሕና ኣብ ኣሰናዳኢ ሽማግለ ኣለና ዶ ኣይለና ብዘይገድስ፣ ኣብ ኮሚሽን ኣለና የለና ብዘይገድስ፣ ግን ጸገማትን ጌጋትን ተፈጺሙ። እዚ ኸኣ ክዕውተና ኣይክእልን በሃልቲ ኢና ማለት እዩ። ስለዚ ኣብ ክንዲ ኮለል ኢልካ ብዛዕባ ዲሞክራሲ ናይ ጸለመ ወይ ናብ ማለትሲ ከም ስኬፕጎት ምግባሩ ሰልፊ እዚ ኩሉ ጌጋታት ዓንቃፊ እዩ፣ ወላ ነቲ ዘሎ ስታይ ኣብ ክንዲ ምባል፣ ናብቲ ዘሎ ጸገማት እንተ ደኣ ኣቲና ምሓሸ ንብል በሃልቲ ኢና ማለት እዩ። ምናልባት ናይ ጸለመ ዝያዳ ከይድገም እቲ ዘረባ ማለት እዩ። ኣብ ዝሓለፈ እዋናት ዝተገበረ ቃለ መጠይቕ ምስ ኣባላት ፈጻሚ ቤት ጽሕፈት ናይ ኪዳን እንታይ ኢሉ፣ ነዞም ኣንጻር ዋዕላን ኣንጻር ሃገራዊ ጉባኤ ኢና ኢሎም ይዛረቡ ዘለዉ፣ ንሕና ዘይበልናዮ ማለት እዩ። ንሕና ኣንጻር ኣይበልናን፣ ኣንጻር ዋዕላ ኣይበልናን። ብኣንጻሩ ንሕና ምስ ዋዕላ ኢና፣ ምዕዋት ዋዕላ ኢና፣ ምሕያል ኪዳን ኢና እናበልና፣ እዞም ዘይተሳተፉን ብኣንጻር ዋዕላ ይዛረቡ ዘለዉ ሲ ጽንሑ፣ ኣብ ዝበል ዘሎ ሃገራዊ ዋዕላ ሽዑ ክንስዕሮም ኢና፣ ቃል ብቃል ማለት እዩ። እዞም ሲ ረባሻት እዮም፣ ብዓረብ ቀውቃ እዮም፣ ቀውቃኢን ተባሂሉ ማለት እዩ። ስለዚ ንዋዕላ ንሰላም ሰላም ንልዝብ እናበልካሲ ትህድድ ከለኻ እዚ ዝሕዝን እዩ በሃልቲ ኢና ማለት እዩ። ስለዚ ምናልባት እቲ ዘረባ ከይድገም እንደገና ብዛዕባ ናይቲ ኣንጻር ሰልፊ ዝግበር ዘሎ ካብ ኣምጻእክዮ ዝሰኸብቲ ሕቶ እዚ ኣሎ ንፈልጦ ኢና። ግን ስቲል ኣባላት ክዳን ኢና፣ ክንጸንዕ ኢና፣ ክንቃለስ ኢና ምእንቲ ረብሓ ህዝብና ክብል እኽእል ማለት እዩ። ወዲአ ኣለኹ። ሰላም ሰላም። እንደገና ኣኺ ማዕርነት እንድያ ነይራ። በስ ጽብቕቲ እያ እዚኣ ንደቂ ኣንስትዮ ምሕላፍ። ኣነ ኣይረኣኽዋን ነይረ። መርሓ ሰላም ኣይትሓዝለ። ሰላም ሰላም ፋርኔሎና 135 ከመይ ኣምሲኹም እብለኩም። ኤክስ ደቂ ኣንስትዮ ንቕድሚት ኣብቲ ታሽምና ብቕድሚ ግንባር ግን ብድሕሪት ንብለን ነርና። እዚኣ ጽብቕቲ ጌርና ኣለና ኣብዚኣ። ሰላም ንኹላትኩም ደቂ ዓበይቲ ኣብዚ ገዛ ዘለኹም ዘለኽን፣ እንኳዕ ብደሓን መጻኹም። ንሓውና ሓምድ ከራር ከኣኒ እንኳዕ ብደሓን መጻኻ ኣብዚ ገዛኻ ፋርኔሎኻ ማለት እዩ። እዛ ገዛና ፋርኔሎ የውፅኤላ። ኣብዚኣ ቁሪ እንዲ ዘሎ ደገ ኣብዚኣ ንውዕየላ ማለት እዩ ኩላና። ሙቀደመንካ ዒድ ሙባረክ ብለካ። ኣብ ዘለኹም ንኹላትኩም ዒድ ሙባረክ ብለኩም። ዒድ ኣልኣድሓ ሙባረክ። ናተይ ሕቶ ዳርጋ ዕቑቤት ወሲዳታ እያ ኩላ፣ ግን ብኻልእ ገምጢላ ከምፀያ ማለት እዩ። ንሕና እዚ ሰልፊ እዚ ብኩሉ ኣሎ፣ ብኩሉ ይፅረፍ ኣሎ። ድሕሪ እዚ ኩሉ ፀርፍታት ከ ኣብ ኪዳን ንክንምለስ ሓንሳእ እብሉና፣ እቕሬታ ጥለቡ፣ ጠሊቦም ክኣትዉ ኣለዉ ይበሃል። ምስኦም ኣቲኻ ኸ እንታይ ዓይነት ተኣማሚንካ ምስራሕ ክኸውን እዩ? ምስቲ ኪዳንስ ከም ብሓድሽ ተመሊስካስ ስጋብ ክንደይ እዩ ተኣማሚንካ ምስኦም ክትሰርሕ? እያ ናተይ ሕቶ። ምሸት፣ ጽቡቕ ምሸት ከኣ ንኹላትኩም። እወ፣ ሙገራየብ፣ ንዓኻን ወላ ንኩሉ ኣብዚ ሓው ሓምድ ድራር ትሰምዐኒ ተለኻ ማይክ ወዲቓትካ ኣላ። ሓምድ ድራር ትሰምዐኒ ተለኻ ማይክ ወዲቓትካ ኣላ። ማይክ ወዲቓትካ ኣላ። ስማዕ ኣለኹ ዶ ኣነ? ኦኬ፣ ውሰዳ በል ማይክ ንዓኻ ሕጂ። ሓምድ ድራር ማይክ ንዓኻ። ሓምድ ድራር ማይክ ንዓኻ። ትሰምዐኒ እንተለኻ ማይክ ንዓኻ። ሓምድ ድራር ትሰምዐኒ እንተለኻ ማይክ ንዓኻ። ማይክ ውሰዳ፣ ማይክ ውሰዳ። ኦኬ። ሙጉራይብ፣ ንዓኻን ንኹልና ኣብዚ ገዛ ዘለና ወላ ንህዝቢ ኤርትራ ዒድ ሙባረክ ይግበረልና። ናብታ ሕቶኻ ተመሊሰ፣ ናብ ክዳን ተመሊስካሲ እንታይ ፋይዳ ኣለዎ ዝብል ሕቶ ይመስለኒ። እማ ንሕና ኣይወፃናን ክንምለስ። ንሕና ኣካል ናይቲ ክዳን ኢና። ስለዚ ናይ ምውፃእን ምምላስን ዘይኮነስ ናይ ኣካል ናይቲ ክዳን ኢና ዘለና ማለት እዩ። ስለዚ እንታይ ፋይዳ ተኾይና፣ ልክዕ ከምቲ ዝግባእ ኣብቲ ቻርተር ናይቲ ኪዳን ዘሎን ተሰማሚዕና ዘጽደቕናዮ ውሳነታትን ናይ መደብ ዕዮን ከምቲ ዝግባእ ይትግበር ተኾይኑሲ ንረብሓናን ማለት ከም ኪዳን ረብሓና ከም ሰልፊ ረብሓ ንህዝቢ ኤርትራ እዩ በሃልቲ ኢና ማለት እዩ። ግን ዝሕዝን እቲ ተሰማሚዕኻ ዘሕለፍካዮ ዘይትግበር ዘይኮነስ ዳርጋ ግህሰታት እውን ይረአ ኣሎ ማለት እዩ። እዚ እዩ እቲ ጸገም ናይ ኪዳን። ምናልባት ዳግመ ርእይቶ ምግባር፣ ዳግመ ስታይ ምግባር፣ ምናልባት ኣብ መጻኢ እንተ እቲ ግህሰታት ቀጺሉ፣ ምናልባት ኮፍ ኢልካ፣ ህድእ ኢልካ ክትርእዮ ትኽእል ኢኻ ማለት እዩ። ግን ወላ ግህሰታት እናተራእየ፣ ግህሰታት እናተራእየ ግን ንሕና ገዛና ስለ ዝኾነ ኣለና ማለት እዩ። ሕጂ ምናልባት ግህሰታት፣ ሓንቲ ካብ እቲ ግህሰታት ንብሎ ንሕና፣ እዚ ዋዕላ እዚ ኣብ ቻርተር ጸዲቑ ዘሎ ኣዝዩ ንሃገርና ዝትንክፍ ወሳኒ ዝኾነ ውሳኔ ይውሰድ ከሎ ብስምምዕ ናይ ኩልና ኢልና ተፈራሪምና ኣብ ናይ 2008። ግን ከምዚ እናሃለወ እቲ ናትና ውሳኔ ዋዕላ ተሰማሚዕና፣ ሃዲእና፣ ብሓደ ኣጀንዳ፣ ብሓደ ክኣቱ ኣለና ተሰማሚዕና እናበልና፣ ንዓና ገዲፎም ናብ ዋዕላ ከይዶም። ሕጂ እዚ ርኡይ ዝኾነ ኩሉ ዝፈልጦ ግህሰት እዩ። ካልኣይ እውን ዓንቶይ ሓፍትና ዑቕቢት ዝበለቶ፣ ኣሰናዳኢ ሽማግለ ኣብ ዝሓለፈ ናይ ዋዕላ ወላ ናይ እዚ ጉባኤ ንዓና ኣብ ግምት ከይወሰዱ ከም ኣባል ናይዚ ኪዳን ንዓና ክንጽሉ ንሕና ኣብ ዘየለናዮ ኣኼባ ወሲኖሞ ማለት እዩ። እዚ ግህሰት እዩ። ናቱስ ንሕና ከይፈለጥና ንዓና ብወግዒ ከይተነገረ ብዛዕባ ናትና ገበን፣ ናትና ጌጋትና ግህሰት ከይተሓበርና ክንጥረዝ ወይ ክንስጎግ ወይ ከኣ ክንድስከል እማመ ይቐርብ ካብ ኣሕዋትና ኣብ ሕነት ፈጻሚ ቤት ጽሕፈት ኪዳን። እዚ ኩሉ እናሃለወ ግን ከምዚ ዝኣመሰለ እስታይ ከም እናሃለወ ግን ንሕና ካልእ ኣብዚ መድረኽ እዚ ማለት እዩ፣ እኒ ጽላል ኪዳን ካብኡ ዝያዳ ንዓና ከም ተቃወምቲ ዝሓቁፍ ጽላል ስለዘየለ ኣለና። ክንሕይሎ ከኣ ብዓቕምና ከም ሰልፊ ንሰርሕ ኢና ዘለና፣ ድሕሪ ሕጂ እውን ክንሰርሕ ኢና ማለት እዩ። ስለዚ ንምንታይ ኢኹም ተመሊስኩም ዝብል ንሕና ኣይወጻናን ክንምለስ፣ ምናልባት ብጌጋ ከይትርዳእ እታ ሕቶ፣ ንሕና ኣለና፣ ፋይዳ እውን ኣለዎ። እቲ ዝሰማዕናዮ እንተ ደኣ ተተግቢሩ እብል እኽእል ማለት እዩ። ወዲአ ኣለኹ። ኤክስቢኣይ ኣብ ሪጋ ነርካ፣ ተወስዳ ተኾይንካ ማይክ ውሰዳ፣ ተዘየሎ ኣብ ሪጋ ዘሎ ክወስዳ። ኤክስቢኣይ ትሰምዐኒ ተለኻ? ኢደይ ነይረ። ይስማዕ ኣለኹ ዶ? ኦኬ። ኦኬ፣ የቐንየለይ። እሞ ኣነ መስለኒ ይስማዕ እንተልየ ምልክት ሃቡኒ። ኣብቲ ሕቶይ እኳ ዳርጋ ኣዶሊስ ሓቲትዋ ነይሩ፣ ግን እታ ሕቶኻ ዝያዳ ዘይበርሀት ኮይና ተሰሚዕኒ ሕጂ። ብኡ እየ ደጊመ ከለ። ሰልፊ፣ ብዙሕ ኣብቲ ጽርግያታትን ኣብ ብዙሕ ዌብሳይታትን ዝጸሓፍ፣ ሰልፊ ዲሞክራሲ ዋዕላ ይጽዋዕ ኣሎ። እቲ ዋዕላ ኸኣ ብኣንጻር እቲ ሓደ ዋዕላ እዩ። ስለዚ ብኻልእ ኣዘራርባ እንታይ ማለት እዩ? ሰልፊ ዲሞክራሲ ዋዕላ እንተገይሩ እሞ እዚኦም ዘይተሳቲፎሞ እቲ ዋዕላ ከመይ ዝኸውን እውን ዝብል ጠርጠራታት ኣደናጋሪ ዝኾነ ሓሳባት ኣብ ህዝቢ ይቐርብ ኣሎ።